ሰላም ዝኸበርኩም ተኸታተልቲ ኤሪ ሜድያ ሰንተር፣ ከም ናይ ኩሉ ግዜ ሳብስክራይብ ክትገብሩ እንዳተማሕጸንኩ፣ ንሎሚ ኸኣ ዜናታት ስፖርት ሒዘልኩም ቀሪበ ኣለኹ። ሰናይ ምክትታል። ሻምፒዮን ቅድድም ብሽክለታ ኣፍሪቃ 2019 ትማሊ ዓርቢ 15 መጋቢት ብውድድር ግዜ ናይ ጋንታ ጀሚሩ። ሃገራዊት ጋንታ ኤርትራ ኣብ ውድድር ኤዲ ደቂ ተባዕትዮ ተሸላሚት ወርቂ መዳልያ ብምዃን ንታሽዓይ ተኸታታሊ ዓመት ተዓዊታ። 46.6 ኪሎ ሜተር ዝሸፈነ ርሕቀት ንሃገራዊት ጋንታ ኤርትራ ዝወከሉ ተቐዳደምቲ ሲራክ ተስፎም፣ ሜሮን ተሸመ፣ መኽሰብ ደበሳይን ያዕቆብ ደበሳይን ኣብ ሰዓት 46 ኪሎ ሜተር እናተጓዕዙ ብ1 ሰዓትን 42 ካልኢትን ንውድድሮም ፈጺሞም። ካልኣይ ደረጃ ዝሓዘት ሃገራዊት ጋንታ ሩዋንዳ ካብ ኤርትራ 3 ደቂቕን 10 ካልኢትን ድሒራ ብሩር፣ ኢትዮጵያ ድማ 3 ደቂቕን 22 ካልኢትን ድሒራ ነሓስ መዳልያ ተሸሊመን። ኣርባዕተ ሃገራውያን ጋንታታት ዝሳተፍዎ ውድድር ኤሊት ደቂ ኣንስትዮ ሃገራዊት ጋንታ ኢትዮጵያ ክትዕወተሉ እንከላ፣ ኤርትራ ካልኣይቲ፣ ደቡብ ኣፍሪቃ ድማ ሳልሰይቲ ደረጃ ሒዘን። ኣብ ውድድር ጁኒየር ደቂ ተባዕትዮ ደቂ ኣንስትዮን ሃገራዊት ጋንታ ኢትዮጵያ ቀዳመይቲ፣ ኤርትራ ድማ ካልኣይቲ ኮይነን ውድድረን ፈጺመን። ሻምፒዮን ኣፍሪቃ 2019 ቀዳም 16 መጋቢት ብሓድሽ ውድድር ሚክስድ ሪሌይ ውድድር ምቅብባል ክቕጽል እዩ። እዚ ውድድር ሰለስተ ደቂ ኣንስትዮን ሰለስተ ደቂ ተባዕትዮን እናተቐባበልዎ ዘካይድዎ ኮይኑ፣ ሎሚ ዓመት እዩ ብማሕበር ቅድድም ብሽክለታ ዓለም ኣተኣታትዩ። ሃገራዊት ጋንታ ኤርትራ ኣብዚ ውድድር ካብ ደቂ ተባዕትዮ ንምኩር ተቐዳዳማይ ዳንኤል ተኽለሃይማኖት፣ ሜሮን ተሸመን ቢንያም ግርማይን ከተሳትፍ ከላ፣ ካብ ደቂ ኣንስትዮ ድማ ሞሳና ደበሳይ፣ ደሴት ኪዳንን ዝናብ ፍጹምን ክሳተፋ እየን። ኣሰልጣኒ ሃገራዊት ጋንታ ኤርትራ ሳምሶም ሰሎሞን፣ እዚ ኣብ ቀዳማይ መዓልቲ ተመዝጊቡ ዘሎ ውጽኢት ንሓያል ምድላዋት ሃገራዊት ጋንታ ኢትዮጵያ ዘርኢ ምዃኑ ድሕሪ ምግላጽ፣ ኣብ ኤርትራ እንከለዉ ዝተላእከሎም ቅርጺ መሬት መወዳደሪ ቦታ ኣብዚ ምስ መጹ ዝጸንሖምን በበይኑ ምዃኑ ገሊጹ። ናይ ቅድም ሓለቓ ጋንታ ኢጣልያ ፋብዮ ካናቫሮ ንቦታ ማርሴሎ ሊፒ ተኪኡ ኣሰልጣኒ ሃገራዊት ጋንታ ቻይና ኮይኑ። ወዲ 45 ዓመት ካናቫሮ ጎኒ ጎኒ ስርሑ ንቻይናዊት ክለብ ጓንዞ ኤቨርግራንደ እውን ክዕልም እዩ። ኣቐዲሙ ምስ ክለባት ፓርማ፣ ሪያል ማድሪድን ጁቬንቱስን ዝተጻወተ ካናቫሮ ፈላሚ ጸወትኡ 21 መጋቢት ኣንጻር ታይላንድ ክኸውን እዩ። ምስ ኢጣልያ ዋንጫ ዓለም 2006 ዘልዓለ ካናቫሮ ኣብ 2011 ካብ ጸወታ ኩዕሶ እግሪ ጠቕሊሉ ከም ዝተፋነወ ይዝከር። ሊፒ ቻይና ኣብ ግጥም ርብዒ ፍጻመ ውድድር ዋንጫ ኤስያ ድሕሪ ምግላፋ መዝነቱ ከም ዘረከበ ይፍለጥ። ኣብ ውድድር ኤሮፕያን ሊግ ብስላቪያ ፕራግ ዝተሳዕረት ሰቪያ ንዓላሚያ ፓብሎ ማቺን ከም ዘባረረቶ ኣፍሊጣ። ሓሙሽተ ግዜ ውድድር ኤሮፕያን ሊግ ዝተዓወተ ሰቪያ ብቕድሚ ትማሊ ብ6 ብ5 ብዝኾነ ድምር ውጽኢት እያ ካብቲ ውድድር ተገሊፋ። ማቺን ዝሓለፈ ጉንበት እዩ ካብ ጂሮና ናብ ሰቪያ ተሰጋጊሩ። ሰቪያ ኣብ ውድድራት ላሊጋ ስጳኛ ኣብ መበል ሻድሻይ ደረጃ ተሰሪዓ ትርከብ። ናይ ቅድም ተጻዋታይ ማንቸስተር ዩናይትድ ነበር ናይ ሕጂ ኣሰልጣኒ ኦልድሃም ፖል ስኮልስ ካብ መዝነቱ ከም ዝተፋነወ ተገሊጹ። እዚ ወዲ 44 ዓመት ኣሰልጣኒ ኣብታ ካብ ግዜ ንእስነቱ ኣትሒዙ ብልቢ ዝድግፋ ዝነበረት ክለብ ን31 መዓልታት ጥራይ እዩ ዓሊምዋ። ቀንዲ ናይ መፋነዊ ምኽንያት ድማ ወነንቲ ናይታ ክለብ ክሳብ ምርጫ ተጻወትቲ ኢዶም ይእትዉ ብምንባሩ እዩ። ፖል ስኮልስ ኣብ ናይ ጸወታ ግዜኡ ክሳብ 700 ግጥማት ምስ ማንቸስተር ዩናይትድ ኣካይዱ። ዕጫ ሻምፒየንስ ሊግ ኤሮጳ ትማሊ ኣብ ሰዓታት ድሕሪ ቀትሪ ኣብ ስዊዘርላንድ ኒዮን ወዲቑ። በዚ መሰረት ኣብ ግጥም ርብዒ ፍጻመ ሻምፒየንስ ሊግ ኤሮጳ ኣያክስ ምስ ጁቬንቱስ፣ ሊቨርፑል ምስ ፖርቶ፣ ቶተንሃም ምስ ማንቸስተር ሲቲ ከምኡ ድማ ባርሴሎና ምስ ማንቸስተር ዩናይትድ ክራኸባ እየን። ድሕሪ 2006-7 ካብ ክለባት ሆላንድ ንመጀመርታ ግዜኣ ናብ ርብዒ ፍጻመ ዝበጽሐት ኣያክስ ምስ ጁቬንቱስ 12 ግዜ ገጢማ ነይራ እያ። ክልተ ግዜ ክትዕወት እንከላ ኣብ ኣርባዕተ ጸወታታት ድማ ማዕረ ተፋላልያ። ሊቨርፑልን ፖርቶን ድማ ሽዱሽተ ግዜ እየን ገጢመን። ሊቨርፑል ሰለስተ ግዜ ክትዕወት እንከላ ኣብ ሰለስተ ጸወታታት ድማ ማዕረ ተፋላልያ። ብተደጋጋሚ ኣብ ውድድራት ዓዲ እንግሊዝ ዝተረኽባ ቶተንሃምን ማንቸስተር ሲቲን ንፈለማ ግዜአን እየን ኣብ ኤሮጳዊ መድረኽ ዝራኸባ ዘለዋ። ባርሳን ማንቸስተር ዩናይትድን 11 ግዜ ገጢመን፣ ማንቸስተር ዩናይትድ ሰለስተ ግዜ ክትዕወት እንከላ ኣርባዕተ ግዜ ድማ ማዕረ ተፋላልየን። ኣብዚ ኣርባዕተ ክለባት እንግሊዝ ናብዚ ርብዒ መድረኽ ዝበጽሓሉ ውድድር ማንቸስተር ሲቲን ቶተንሃምን ደቂ ሓንቲ ዓዲ ክለባት ምዃነን ብፍሉይ ይጥቀስ። ሎሚ ዓመት ዘይከም ዝሓለፈ ክሳብ ፍጻመ ዝሳለያ ጋንታታት እውን ተለልየን ኣለዋ። በዚ መሰረት ኣብ ግጥም ፍርቂ ፍጻመ ካብ ቶተንሃምን ማንቸስተር ሲቲን ዝሰዓረት ምስ ካብ ኣያክስን ጁቬንቱስን ዝተዓወተት ጋንታ ክትገጥም እያ። ኣብ ተመሳሳሊ መድረኽ ካብ ባርሴሎናን ማንቸስተር ዩናይትድን ዝተዓወተት ድማ ካብ ሊቨርፑልን ፖርቶን ላዕለዋይ ኢድ ምስ ዝሓዘት ክለብ ክትጠማጠም እያ። ግጥም ቀዳማይ እግሪ ርብዒ ፍጻመ 9ን 10ን ሚያዝያ ክካየድ እዩ። ናይ ፍርቂ ፍጻመ ንጥፈታት ድማ 30 ሚያዝያን ባሕቲ ጉንበትን ክሰላሰል ምዃኑ ኣቐዲሙ ዝወጸ መደብ የነጽር። ግጥም ፍጻመ ሻምፒየንስ ሊግ ኤሮፓ 1 ሰነ ኣብ ስታድየም ዋንዳ ሜትሮፖሊ ናይ ኣትለቲኮ ማድሪድ ብዝካየድ ግጥም ክዛዘም እዩ። እዚ ከምዚ ኢሉ እንከሎ ኣብ ግጥም ርብዒ ፍጻመ ዩሮፕያን ሊግ ናፖሊ ምስ ኣርሰናል፣ ቪላሪያል ምስ ቫለንሲያ፣ በነፊካ ምስ ኢንተር ፍራንክፈርት ከምኡ ድማ ስላቪያ ፕራግ ምስ ቸልሲ ክራኸባ እየን። ኣብ ግጥም ፍርቂ ፍጻመ ድማ ኣርሰናልን ናፖሊን ዝተዓወተት ምስታ ካብ ፍጻመ ቫለንሲያን ቪላሪያልን ጸብለል ምስ ዝበለት ጋንታ ክትራኸብ እያ። በነፊካ ወይ ኢንተር ፍራንክፈርት ድማ ምስ ስላቪያ ፕራግን ቸልሲን ዝተዓወተት ክለብ ክትገጥም እያ። ግጥም ቀዳማይ እግርን ካልኣይ እግርን ርብዒ ፍጻመ ዩሮፕያን ሊግ 11ን 18 ሚያዝያ ክካየድ እዩ። ፍርቂ ፍጻመ ከኣ 2ን 9ን ጉንበትን ክሰላሰል እዩ። ግጥም ፍጻመ ዩሮፕያን ሊግ 29 ጉንበት ኣብ ባኩ ኣዘርባይጃን ኣብ ዝርከብ ስታድዩም ኦሎምፒክ ክካየድ እዩ። እምበኣርከስ ዝኸበርኩም ተኸታተልትና ንሎሚ ዘዳለኽዎ መደብ እዚ ነይሩ። ከም ወትሩ ላይክ፣ ሼር፣ ሳብስክራይብ ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም።